መርሓባ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እዚ ወፍሪ ወርቅን ብሩርን እየ ክነግረኩም ዝደሊ። እዚ ከዓ ብሓፂሩ ከመይ ክርዳኣና ኣለዎ? ኣብ ክንዲ ገንዘብና ኣብ ባንክ ንገብሮ፣ ናብ ወርቅን ናብ ብሩርን ከም ንልውጦ ክርዳኣና ኣለዎ። እዚ ከዓ ስለምንታይ ኢና ንገብሮ? ኣብዚ እዋን እዚ ብብዝሒ ሰብ ዝገብር ዘሎ እቲ ምኽንያት እንታይ እዩ? እቲ ዲጂታል ኦይሮ ክመፅእ ከም ዝኾነ ስለ ዝፈልጡ፣ ከምኡ ከዓኒ ኢንፍሌሽን ስለ ዘሎ፣ ገንዘብካ ካብ ወርሒ ናብ ወርሒ እንዳጎደለ እዩ ዋግኡ ዝመፅእ ዘሎ። ክትገዝኣሉ ትኽእል ቅድሚ ሕጂ ይበዝሕ ነይሩ ካብ ሕጂ ማለት እዩ። እሱ ከዓ ኢንፍሌሽን ይበሃል። እቲ ዋጋ ናይቲ ገንዘብ ይቕንስ ኣሎ። መታን ከምኡ ከየጓንፈና ናብ ወርቂ ወይ ብሩር ንልውጦ ኣለና። ነዚ ኣርእስቲ ዝተፈላለየ ቪድዮ ኣብ ዩቱብ ኣለኩም። ንባዕሉ ፕሌይሊስት ገይረ ኣለኹ። ተገዳስነት እንድሕር ኣለኩም እሱ ኢታት ፅኒልኩም ስምዕዎ። እቲአን ብብዝሒ ዝመፃነ ሕቶ ኣብኡ ገሊፀን ኣለኹ። እሱ ጥራይ ዘይኮነ ከዓኒ ብጠቕላላ ስለምንታይ እዩ እቲ ህዝቢ ከምኡ ዝገብር ዘሎ? ሶ ንዓይ ብኣምሆይ መፀ ነይረ፣ ነጊረኩም ነይረ። ኣብ ብኣምሆይ ዝነበርኩም፣ ሕጂ ፅናሕሞ ይቕሬታ፣ ሓደ ሰብ ሓቲቱሎ ክምለሰካ እየ። ብኣምሆይ ዝነበርኩም ሓደ ሓደ እስከ ግበሩ ኣብዚ፣ ወይ ሓድሽ እዩ እዚ፣ ክልተ ከዓ ሓድሽ ዝኾነ ወይ ብዩቱብ ትፈልጡ ንትኾኑ ገሊኹም ከዓኒ ሓደ ሓደ ግበሩ፣ ሰሚዕኩሞ ትፈልጡ ወይ ክልተ ከዓ ሰሚዕኩሞ ዘይትፈልጡ ካብዚ ዝብሎ ዘሎ። ዋው፣ እወ፣ ግሬት። ያ፣ ድሓር ክፅዋዓካ እየ እንድሕር ክኢለ። ስኑፕ፣ ኦኬ። ሶ ካባኹም ብዙሓት ሰሚዕኩሞ ትፈልጡ ኢኹም፣ ብዙሓት ግን ከዓ ጭራሽ ኣፍልጦ ዘይብልኩም ኣሎ ማለት እዩ ከም ዝርድኣኒ። ስለዚ እቲ ኣገዳሲ እቲ ቪድዮ ክትርእይዎ እዩ። እቲ ቪድዮ ተቐሪቡ ዘሎ ክርድኣኩም፣ ዝኾነ ሕቶ ዘለኩም ከዓ ብሕቶ ምልክት ኣብኡ ትሓድጉለይ። ዝኾነ ሲስተም ክንፈጥር ኣለና፣ መታን ንዓይ ከማን ቀሊል ክኸውን እቲ ሕቶታትኩም ክምልሰልኩም ብቐሊሉ። ድማ እቲ ኣገዳሲ ከዓኒ፣ እቲ ኣብዚ ዘለናዮ ሃገር ብዝከኣል መጠን ክንሓተሉ እዚ ጉዳይ። ተረዲኹምኒ? ዳርጋ ኣብ ኩሉ ሃገር ዲጂታል ገንዘብ እዮም ክገብሩ ደልዮም ዘለዉ። ሶ ንዓይ ኣገዳሲ ሕጂ እንታይ እዩ? ኩላትኩም እንተተኽኢልኩም እቲ presentation and product information ዝብል ኤክስትራ ኩሉ ኣብ ሓደ ጠርኒፈ ኣለኹ። እሱ ሽዕኡ ክትርእይዎ ክርድኣኩም፣ ዘይተረድኣኩም ከዓ ሕቶ ኣብ ዩቱብ ሕደጉለይ በጃኹም። እዚ ኣገዳሲ እዩ ንኩላትና። ብርከ ሕጂ እንድሕር ከምኡ ዘይገበርና ፅባሕ ምናልባት ገንዘብና ከማን ክንከስር ኢና። ተረዲኹምኒ? እዚ ከዓ ኣባና ጥራይ ኣይኮነን። ኩላቶም ፀዓዱ እቲኦም ብዛዕባ ከምኡ ኣፍልጦ ዘለዎም፣ ነዊሕ ገይሮም ካብ 2020 ኣትሒዞም ይቀራረብሉ ኣለዉ ነዚ ግዜ ማለት እዩ። እዚ ከዓ ዝተፈላለየ ብዙሕ ምኽንያታት እዩ ዘለዎ። ኣነ ከፍርሓኩም ኢለ ኣይኮንኩን። ኩሉ ግዜ እቲ ናተይ ቪድዮ ክገልፅ እየ ዝፍትን እቲ ፀገማት ዘሎ እምበር፣ ገሊኡ ሰብ ሕጂ እንታይ ኣይተፍርሕና ገለ ገለ ትብሉ፣ ግን ፍርሓት ኣይኮንን። ክንቀራረብ ግን ኣለና። ብዝከኣል መጠን ክንቀራረብ ኣለና። እቲ presentation product information እንድሕር ኣብ ካልእ ኮምፒውተር ወይ ካልእ እቲ ክስታይ ኣላትኩም ኣብ ዩቱብ ኣቲኹም ከማን ቢክን ኢልካ ኣብ ካልእ ክፈታ እሞኒ ሽዑ ብሓንሳብ ክንሓልፎ ንኽእል ኢና። ዝኾነ ሕቶ ዘለኩም ኣብዚ ከዓ ወይ ኣብዚ ወይ ኣብ ዩቱብ ወይ ሓድሽ ቪድዮ ክሰርሓልኩም እየ። ኣነ ጥራይ ዘይደሊ እንታይ በብሓደ ብውሽጢ ምሽ ኣለኩም፣ እዚኣ ኸ ከመያ፣ እዚኣ በብሓደ ኣብ ክንዲ ዝምልስ ንሓፋሽ ክምልስ ይቐለኒ። ብርከ እስኻ ትሓቶ ካልእ ሰብ ከማን ከምኣ ሕቶ ኣለዎ። ኩሉ ግዜ እቲ ዝሓፀረ መገዲ ማለት ስኒ ናብቲ ህዝብስ ቀልጢፉ ክበፅሕ ከዓ ኣገዳሲ ንዓይ። ሶ ሕጂ ሓፈሻዊ ሕቶ ኣለውኩም ናይዚ ቀዳማይ ነገር ሕቶ ኣለኩም ሓደ ሓደ፣ እቲ ሕቶታትኩም ክሰምዓኩም ደስ ይብለኒ። ካብቲ ሕቶታትኩም ክንብገስ። ብኣምሆይ ከምዚ ኢንትሮዳክሽን ሂበ ነይረ። ሕጂ ግን መሊሰ ካብ መጀመርያ ከዓኒ ኣብ ክንዲ ዝነግረኩም ሕቶ ዘለኩም ክትሓቱኒ ትኽእሉ ኢኹም። ዝበለፀ ግን ኣብ መፃኢ ክሳይ ግበሩ ኢኹም። ኣብ መፃኢ ኩሉ ግዜ ሕቶ እንድሕር ኣለኩም ሕቶ ምልክት ከይረሳዕኹም ኣብ ዩቱብ ኢኹም ትሓድግዎ። እዚኣ ኣገዳሲት እያ ንዓና ብእውነት መታን ነዚ ግዜ ብፅቡቅ ክንሰግሮ ማለት እዩ። ጽባሕ ንግሆ ከይንኸስር። እቲ ዌብሳይት ከርድኣኩም እየ። ሕጂ ኣነ ከምዚ ክብለኩም ከለኹ ከም ኢንቨስትመንት እንድዩ ዝሕሰብ። ኣነ ግን ደሓር ኤኒታይም ክትሓቱኒ ትኽእሉ ኢኹም። ክትሓቱኒ ትኽእሉ ኢኹም ክብሎ፣ ሕጂ ንኣብነት ኣነ ተገዳስነት ኣለኒ ትብለኒ ንስኻ። ተገዳስነት እንድሕር ኣለካ፣ እንታይ እየ ዝሓተካ? ከባቢ ክንደይ ክተዋህልል ትደሊ፣ ኣብኡ ክተሽርፎ ትደሊ፣ ናብ እቲ ገንዘብ ዘለካስ ወይ ብሕጂ ዘለካስኒ ክሳብ ክንደይ ናብ ወርቂ ወይ ብሩር ክትቅይሮ ትደሊ ይሓተካ ኣነ። ሽዑ ኣየነይቲ ታሪፍ ምሳኻ ትኸይድ ኢለ ከዓ ይመርፀልካ ማለት እዩ። ንኣብነት፣ ዝተፈላለየ ታሪፍ እዩ ዘለዎም። እቲ ታሪፍ ግን ከመይ ክርድኣና ኣለዎ? ሓንሳብ ከርእየኩም እየ። ኣብቲ ሊንክ እንድሕር ጠዊቕኩም ክትረኽብዎ እንዲኹም ኩሉ። ግን ኣነ ከዓ ኣብዚ ዳውንሎድ ገይረ ኣለኹ ኩሉ፣ መታን ብቐሊሉ ክነግረኩም። እቲ፣ just a second፣ ዓቕሊ ሓንሳብ ኣይከፈትክዎን ጸኒሐ ርኢኹም። ብኻ ከፊተዮ ነይረ፣ ኣንቲ ወይ ክኸፍቶ ነይርኒ። እዚ ካልእ እዩ። ሶሪ፣ ኤክስለስ ከዓ ከፊተ። ያ፣ ኣብዚ ኣሎ። ሶ፣ ብጣዕሚ ጽቡቅ እዩ ከማን ገይሮሞ። ድማ ፍሌክሲብል እዩ። እንድሕር ጠጠው ክተብሎ ደሊኻ፣ ጠጠው ክተብሎ ትኽእል ኢኻ። እንድሕር ክትቅጽሎ ደሊኻ፣ ክትቅጽሎ ትኽእል ኢኻ። ኣቶ ማንም ሰብ ዝግድደካ የለን። ክንዲ ጉንሳየት፣ 3 ወርሒ ምሳና ጽናሕ ገለ ዝብለካ የለን። ከምኡ ከዓ ኣይትኸስርኒ ካብዚ እዋን እዚ ብሓጺሩ። እቲ ወርቅን ብሩርን እቲ ዋጋ እንዳበዝሐ ስለ ዝመጽእ ዘሎ ክትብሎ ትኽእል ኢኻ። ድማ እቲ ናቶም ኣድሚኒስትሬሽን ኮስት ብዙሕ ኣይኮነን። ድማ ብኦኦም እንድሕር ገዚእኻ፣ ንኣብነት ኣብ ብሩር፣ እዚ ቴክስ ኣይትኸፍልን ኢኻ። እንታይ ዝበሃል? ቀረጽ ኣይትኸፍልን ኢኻ። ኖርማል 19 ካብ ሚእቲ ኢኻ ትኸፍል ኣብ ጀርመን። ኣብ በዓል ፈረንሳ ከማን ዝያዳ እዩ። ኣብ በዓል ዓዲ ጥልያን ከባቢ 20 እዩ ኣብ ኩሉ፣ ወይ 21፣ 22 ከከም ዓድኹም ማለት እዩ። VAT ዝበሃል ኣሎ፣ ቫልዩ ኤድድ ታክስ ማለት እዩ። ኣብ ጀርመን ከዓ ሜርዌርትሽቶያ፣ ኣብ ዝኾነ ኣቕሓ ክንገዝእ ከለና ሜርዌርትሽቶያ ንኸፍል ኢና። ሶ፣ እዚ ኣብ ብሩር ከዓ ሜርዌርትሽቶያ ትኸፍል ኢኻ። ኣብ ወርቂ ኣይትኸፍልን ኢኻ፣ ጭቃ ወርቂ እንድሕር ኮይኑ። እዚ ግን ኩሉ ኣብ ቪድዮ እቲ ኤን ቀንዲ ነጥብታት ክነግረኩም እየ፣ ግን ኣብቲ ቪድዮታት ዝያዳ ሓበሬታ ኣሎ። ኤንድ ክትሸጦ ከለኻ ከዓ ነቲ ደስ ዝብለካ እንድሕር ኣብ ከምዚ ገንዘብካ ኣዋፊርካዮ፣ ቴክስ ኣይትኸፍልን ኢኻ። ድሕሪ ዓመት እንድሕር ምሳኻ ጸኒሑ፣ ዓመት ምሳኻ ክጸንሕ ኣለዎ። ኣባ እንድሕር ትሕቲ ዓመት ኮይኑ ግን፣ ቴክስ ክትከፍል ኣለካ። ከባቢ 20 ካብ ሚእቲ ማለት እዩ። 25፣ ሶሪ፣ 25 ካብ ሚእቲ። ንኣብነት 1000 ቅርሺ ገዚእኻ ኣለኻ፣ ኣዋፊርካዮ ኣለኻ። ትሕቲ ዓመት እንድሕር ምሳኻ ጸኒሑ እቲ 1000 ዝገዛእኻዮ ብሩር ወይ ወርቂ፣ ድሕሪ ዓመት ድሕሪ 8 ወርሒ 1100 ኮይኑ ኣሎ። ኣሎራ እቲ ኣብ 100 ቅርሺ ቀረጽ ክትከፍለላ ኣለካ ድሕሪ 8 ወርሒ ስለ ትሸጦ ዘለኻ። ድሕሪ 12 ወርሒ እንድሕር ሸጥካዮ ግን ዓመት ምሳኻ ስለ ዝጸንሐ፣ እቲአን 25 ካብ ሚእቲ፣ ካብቲ ኣብ ሚእቲ ዝያዳ ዝኸሰብካ ኣይቆርጹልካን እዮም። ሶ፣ እዚ ኸዓ፣ ስለዚ እዚ ከምዚ እንድሕር ገንዘብኩም ኣብኡ ጌርኩሞ፣ እቲ መጀመርያ ንኣብነት ንስኻ ተገዳስነት እንድሕር ኣለካ፣ ፍርቂ ሰዓት ክህበካ እየ ኣነ ኣዚ ቅድም ባዕልኻ ክትርድኦ ትፍትን፣ ማለት ኒ ቁሩብ ክትቀራረብ ኣለካ፣ በቲ ቪድዮ ናተይ ድዩ፣ በቲ ብኩሉ፣ ወሲንካ ከዓ ክትመጽእ ኣለካ። ኦኬ፣ ንዓይ ስኒ በሪሂለይ ኣሎ፣ በሪሂለይ ኣሎ፣ ይደልዮ እየ እንድሕር ኢልካኒ፣ ኣብኡ ትመልኦ ምሽ፣ ትመልኦ ዝምላእ ኣሎ። ምስ መላእኻዮ ቴሌፎንካ ኣነ ይሪኦ እየ እንታይ እንታይ ከም ዝመላእኻ፣ ብዋትስኣፕ ይረኽበካ። ብዋትስኣፕ ረኺበ ሽዑ ፍርቂ ሰዓት ይህበካ ማለት እዩ። ፍርቂ ሰዓት ሂበ ከዓ፣ እቲ ሲስተም ብሓፂሩ ይነግረካ ማለት እዩ። ከምዚ ኢንትሮዳክሽን ማለት እዩ። ኢንትሮዳክሽን ክትብሎ ትኽእል ኢኻ። እቲ ኢንትሮዳክሽን ክብለኩም ከለኹ ግን ቀጻልነት ከማን ኣለዎ። ሓንሳብ ጥራይ ተዛሪበካ ኮንትራት ጌርካ ካልእ ሕቶታት ብሕጂ ክህልወካ እዩ ናይ ግድን። ሕጂ ዶ ክገዝእ፣ ብሩር ዶ ሕሸኒ፣ ወርቂ ዶ ሕሸኒ፣ ፕላቲዩም ዶ ሕሸኒ፣ ፕላዲን ዶ ሕሸኒ ኢልካ ክትሓተኒ ትኽእል ኢኻ ማለት እዩ። ኩሉ ግዜ ክትሓተኒ ትኽእል ኢኻ ክብለካ ከለኹ ከዓ፣ ኣብ ጥርኑፍ ክኸውን ኣሎ። ብዙሓት ድሓር ስለ ትኾኑ ኣነ በብሓደ ክምልሰልኩም ኣይክእልን እየ። ግን እቲ መጀመርያ ከምዚ ዝበልኩኹም ኢንትሮዳክሽን፣ ፍርቂ ሰዓት ክህበካ እየ ናይዚ ጉዳይ ማለት እዩ። ምስ ወሰንካ ኣየናይ ከም ዝሕሸካ ከማን ክነግረካ ይኽእል እየ። ኦንዳን ድሕሪኡ ሕቶታት እንድሕር ኣለኩም ከዓ ከምዚ ማስተር ክላስ ዓይነት ክንገብር ኢና። ቀጻሊ ንራኸበሉ ቦታ ኣብ ናትና ክላስ ማለት እዩ። ኦንዳን ዝኾነ ሕቶ ዘለኩም ብድሕሪኡ ክንዛረበሉ ኢና ማለት እዩ። ኣባ ያ ኦንዳን ዝኾነ ሕቶ ዘለካ ከዓ ማን ኣብ ዩቲዩብ ክትሓድገለይ ትኽእል ኢኻ። ናይ ግድን ማስተር ክላስ ኣይድለካን እዩ እንድሕር ዘይደለኻዮ ማለት እዩ። ነቲኦም ዝደልይዎ ጥራይ እዩ። ኣብ ዩቲዩብ ከማን ጥራይ ክትሓድጎ ትኽእል ኢኻ። ክፍትን እየ ዝኾነ ብብዝሒ ዝመፃኒ ሕቶ ኣብ ዩቲዩብ ክምልሰልኩም ናይዚ ጉዳይ ማለት እዩ። ወይ ካልእ ከማን ኣርእስትታት እንድሕር ብብዝሒ መፂኒ ፀገም የብለይን። ንዓይ ቁሩብ ከቢድኒ ዘሎ ሕጂ እንታይ እዩ፣ ብብዙሕ ኣርእስቲ ስለ ዝሽፍን ኣብ ገሊኡ ሽዑኡ ሓደ ግዜ ጥራይ እንድሕር ተሓቲቱ ዝኾነ ሕቶ ከቢድ እዩ ንዓይ 10 ግዜ ቪድዮ ክሰርሕ። ብዙሕ ካብቲ ሕቶታትኩም ዝመፃኒ ከዓ እባ ድሮ ኣብ ቪድዮ ኣሎ። እዚ መታን እዚ ከዓ እንድሕር ሕቶ ኣለካ ዝበለፀ ክትደልዮ ክትፍትን ኣለካ። በቲ ፕሌይሊስት ናተይ፣ በቲ ኣርእስቲ ወይ ዝኾነ ሓንቲ ቃል ምሽ ትፅሕፍ ከም ኣብ ጉግል በቲ ቃል ከዓ ዝኾነ ቪድዮ ትደሊ። እንዳን እቲ ቪድዮታት ናይ ቀደም ከዓ ክትርእይዎ ትፍትኑ። ሕጂ ከማን እቲኦም እሞ ኣነ ገንዘብ የብለይን ትብል ትኸውን። ሽዑ ከማን ንኣብነት እዚኦም ሰራሕተኛታት ኣብ ጀርመን ዘለኹም ሓቂ ሓይሽ ብሕልፊ ሲንግል እንድሕር ኮይንካ ዝምለሰካ ገንዘብ ኣሎ ብዙሕ ግዜ። ሶ እቲ ሽቶየርኤርክሌሩንግ ክትገብርዎ ፈትኑ። ናይ ሽቶየርኤርክሌሩንግ ናይ እዚ እንታይ ግብሪ ዝምለሰካ ብዙሕ ቪድዮታት ሰሪሐ ኣለኹ። ኦኬ፣ ሶ ኤንድ ሕጂ ኣብ መንጎ ሰብ ክፅውዐ እንድሕር ናይዚ ሕቶ ጥራይ ዘለኩም በጃኹም እዚኦም ሓቲትኩም ዘለኹም ሓደ ሰብ ሓቲቱ ኣሎ። ናይዚ ድዩ ሕቶኻ ኣብ ታሕቲ ቅድም ሕቶኻ ፀሓፈለይ። ፐርከ ብዙሕ ግዜ ንዓተይ ፀገም እንታይ ኣብ ቲክቶክ ሓደ ኣርእስቲ ሒዘ ክመፅእ ከለኹ ናብ ካልእ ኣርእስቲ ሸተት እንዳበልና እቲ ሰብ ኣብ ታሕቲ ዘሎ ከማን ሕጉስ ኣይኮነን፣ ኣነ ሕጉስቲ ኣይኮንኩን። መን ጥራይ እዩ ዝሕጎስ? እቲ ሕቶኡ ዝምለሰሉ ዘሎ። ስለዚ እዚኦም ሰባት ሕጂ ኣብዚ ተኣኪቦም ዘለዉ ኩላቶም ናይ ወፍሪ ገንዘቦም ናብ ወርቅን ብሩርን ክቕይሩ ዝደልዩ ኣብ ክንዲ ኣብ ባንክ ንሓድጎ። እቲአን ባንክ ኣብዚ እዋን እዚ ከማን ስቴብል ኣይኮናን ዘለዋ። እንድሕር ኣስተብሂልኩም ክንደይ ባንክ ከማን ይዕፀዋ ኣለዋ። ኣብ ኣሜሪካ ድዩ ኣብ ጀርመን ድዩ ክንደይ ካብአን ፀገም ኣለዎን። ብኸምኡ ከማን እንድሕር ኣስተብሂልኩም ከም ቀደምካ ሕጂ 12,000 ሎሚ ክትሰድድ እንድሕር ደሊኻ ከም ቀደምካ ከምኡ ክትገብር ኣይትኽእልን ኢኻ። ብምንታይ ክሳብ ክንድዚ ሊሚት ኣለካ ጥራይ እዮም ዝብሉኻ። ክሳብ ክንድዚ ሊሚት ኣለካ ጥራይ እዮም ዝብሉኻ። እስከ እዚ H123 እቲኣ ሕቶ ካብ ታሕቲ ፀሓፋ። ናይ ወርቂ እንድሕር ኮይኑ ወይ ብሩር ክፅዋዓካ ደስ ይብለኒ። ካልእ ግን ወይ ድማ እንድሕር መፂኻ ካልእ ሓቲትካኒ I'm sorry ክትወርድ ኣለካ ክብለካ እየ። ሶሪ ያ መጀመርያ ግዜ ከምኡ ክገብር የሎሚ በርከ በቲኣ ኣርእስተይ ዝኣተኽዋ ብኣ እየ ክውድኣ ደልየ። ኦኬ ፎርቱና ክትመፅእ ትኽእል ኢኺ፣ ኖ ፕሮብለም ክትሓትኒ ትኽእል ኢኺ። ሕቶን መልስን ናይዚ ኢንቨስትመንት ዝብሎ ዘለኹ እዩ። ኢንቨስትመንት ከማን እንታይ ያ ከም ባንክ ንሓስበሉ ኣለና ኣክቹሊ ኣሕዋተይ። ከምዚ ኢንቨስትመንት ጥራይ ኣይመስበልኩን ማለት ከም ባንክ እቲ ገንዘብካ ኣብ ባንክ ዘሎስ ናብ ወርቂ ብሩርን ትልውጦ ኣለኻ። በርከ ወርቅን ብሩርን ዋግኡ ቀልጢፉ ኣይወድቕን እዩ፣ ቀስ ኢሉ እዩ ዝውስኽ። ሕጂ ከዓ እንዳወሰኸ እዩ ዝመፅእ። ተረዲኹምኒ? እዚ ዝሓለፈ ዓመታት ብጣዕሚ እቲኦም ብእዋኑ ዝገዝኡ ወይ ድማ ድሮ ዝገዛእኹም ከማን ብጣዕሚ ዕዉታት ማለት ኢኹም። ብርከ ኦልሬዲ ኣብዚ ቀረባ ግዜ ስኒ ልዕሊ 50 ካብ ሚእቲ እዩ ወሲኹ ዘሎ እዚአን ዝሓለፈ ዓመታት ማለት እዩ። ተረዲኹምኒ? ሶ ኩሉ ሙሉ እዚ ዝሓለፈ ግዜ ንኣብነት ኣነ መጀመርያ ግዜ ክነግረኩም ከለኹ ብዛዕባ ከምዚ 17 ኦይሮ ንሓንቲ ኡንሰ፣ ሓደ ኡንሰ ማለት ከባቢ 30 ግራም ማለት እዩ። ንሓንቲ 30 ግራም ንብሩር 17 ነይሩ ኦይሮ። ኣብዚ እዋን እዚ ንሓደ ኡንሰ ብሩር ከባቢ 50 ኣሎ። ረኣይዎ፣ ረኣይዎ። ብሕጂ ከማን ዝያዳ ክኸውን እዩ። በርከ ብሩር ናይ ድኻታት ወርቂ እንድዩ ዝበሃል፣ ግን ሓቂ ሓይሽ ክንዕቆ የብልናን። ኢንዳስትሪያል ሜታል እዩ ከማን። ኣዞ ኣብ ኢንዳስትሪ ብብዝሒ ዝድለዩ ብሕልፊ ኣብዚ AI፣ እዚ ኤሌክትሮኒክ ካርስ፣ ኣዞ እዚአን ማካይን ብዘይ ቤንዚን ዝዝውራ፣ በቃ ኣብ ብዙሕ ቴክኖሎጂ ብዘይ ብሩር፣ እቲ ብሩር ኣገዳሲ እዩ። ነዚ ምዕቡል ቴክኖሎጂ እዚአን ኣይፎን ኢልካ ቆቁሩ ብሩር ኣለዎን ኩለን። ብኸምኡ ብሩር ድሉይ እዩ፣ ተረዲኹምኒ? ብኸምኡ ከዓ እትዋግኡ እንዳበዝሐ ይመፅእ ኣሎ። ኣብ በዓል ህንዲ ሕጂ ብብዝሒ ብሩር ይገዝኡ ኣለዉ። ኣብ ክንዲ ብወርቂ ዝምርዓዉ ብሩር ገዚአን ይምርዓዋ ኣለዋ። እዚ ሕጂ ኣብዚ ቀረባ ግዜ ማለት እዩ። And ኣብ በዓል ቻይና ዝኾነ ወርቂ ዝኣተወ ክወፅእ ኣይፍቀደሉን እዩ። ብርከ በቃ ውድድር እዩ ዘሎ ኣብ ዓለም፣ መን ወርቂ ዝበዝሐ ኣለዎ። ንሕና ሓቂ ሓይሽ ኣብ ዓድና ኣለና እንዶ፣ ግን እንታይ ክንሓስብ ኣለና ኣሕዋተይ? ንሕና ኣብዚና ዘለና። ስለዚ እቲ ገንዘብና ከዓ ኣብዚ እዩ ዘድልየና። ሶ እዚ ናብ ብሩርን ናብ ወርቂ እንድሕር ለዊጥካዮ፣ እቲ ኣገዳሲ እንታይ እዩ? እቲኣ ባንክ ከምዚ ኣካውንት ክትከፍታ ኢኻ። ንሓደ ሓውና ክፅውዓልኩም እየ፣ ምስኡ ብሓንሳብ ኮይና ዝገበርናዮ። እሱ ድሮ ከምኡ ክስታይ ተመዝጊቡ ኣሎ ማለት እዩ። ሽዑ እቲ ኤክስፒሪየንስ ናቱ ክነግረኩም ማለት ስኒ ናይ እቲ ምምዝጋብ ከመይ ነይሩ ባዕሉ ክነግረኩም። ብርከ ኣነ ሕጂ እምነት ክሕድረኩም ከማን ክሓድረኩም፣ ሰባት ዝፈተንዎ ዝረኣይዎ ከማን ክነግርኩም ኣለዎም ማለት እዮም። እሱ ጥራይ ዘይኮነ ከዓኒ ከምዚ ካልእ ኢንቨስትመንት ዘይትሪኦ ኣይኮነን። እዚ ትሪኦ ኢኻ፣ ጭቡጥ ነገር እዩ፣ ታንጅብል እዩ። ምሻለካ እዚ ብሩርን ወርቂ እንድሕር ገዚእኻዮ ብሽምካ እዩ፣ ሰርቲፊኬት ኣለካ። ኤኒታይም ኣብቲ ቦታ ከማን ቆፀራ ጌርካ ናተይ ብሩርን ወርቅን ቆፀራ ሃቡኒ ክሪኦ ደልየ ብዓይነይ ክትብሎም ትኽእል ኢኻ። ሓደ እሱ ጥራይ ዘይኮነ ከዓኒ ድሕሪ ዓመት ብውሕዱ ዝኾነ ገንዘብ ኣብዚ ትገብሮ ዓመት ክሳብ 2 ዓመት ከድልየካ የብሉን። ትሕቲ ዓመት ክተቕምጦ የብልካን። ብርከ ንነውሕ ሱጋ ንነውሕ እዩ ተሓሲቡ። ሕጂ ንበሎ ንስኻ 12 20 ሽሕ ኣለካ ኣብኡ ዝገዛእኻዮ። እዚ ምስቲ ግዜ ክውስኽ እዩ፣ ኣይጎድልን እዩ፣ ኢንፍሌሽን ኣይበልዖን እዩ። እቲ ገንዘብካ 20 ሽሕ እንድሕር ኣብ ባንክ ጌርካዮ ግን ኣብቲአን 2 ዓመት ድየን ወይ ድሕሪ ዓመት 10 ካብ ሚእቲ ድየን፣ 10 ካብ ሚእቲ ድየን፣ 20 ካብ ሚእቲ ክቕንሳ እየን። እምበሺ እዚ ወርቅን ብሩርን ግን ኣብ ክንዲ ዝቕንስ እንዳወሰኸ እዩ ዝመፅእ። እዚ ከዓ መዓልታዊ ክትከታተልዎ ትኽእሉ ኢኹም። ከምዚኣ ዝብለኩም ዘለኹ ኣነ ክነግረኩም ከለኹ 17 ነይሩ፣ ሕጂ 50 ኣሎ ብሩር፣ 1 ኡንስ 30 ግራም ማለት እዩ። ሶ እስኻ ሽዑ ኤኒታይም ድሕሪ ዓመት እሞ ካብዚአን 20 ሽሕ ዘለዋንስ 5 ሽሕ ኣድልየና ኣለና ኣለኹ ኢልካ 5 ሽሕ ክተጉድል ትኽእል ኢኻ። ስደዱለይ ናብ ናተይ ባንክ ክትብሎም ትኽእል ኢኻ። ኣብቲ ግዜ እቲ ሕጂ ዲጂታል ኦይሮ እንድሕር መፂኡ፣ እስኻ ኣብዚ ንኣብነት ኩሉ ዲጂታል ኦይሮ እንድሕር ገይሮሞ፣ እስኻ ናብ ካልእ ሃገር ስደዱለይ ክትብሎም ትኽእል ኢኻ። ጥረ ገንዘብ እንድሕር ኣድልየካ፣ ጥረ ገንዘብ እንድሕር ደሊኻ ማለት እዩ። 5 ሽሕ ናብዚ ስደዱለይ ኢልካ፣ ካብኡ ከዓ ናብ ካልእ፣ ናብቲ ዘድልየካ ተውፅኦ ዲኻ፣ ተዋፍሮ ዲኻ፣ ድላይካ ትገብሮ፣ ነቲ ዝደለኻዮ ትጥቀመሉ ማለት እዩ። እዚ እዩ እቲ ቀንዲ ምኽንያት። ብኸምኡ ከዓኒ ብዙሓት ሰባት ኣብዚ እዋን እዚ እቲ ቀደም ኮንትራት ዝነበሮም ናይ ከምዚ ፕራይቬት ኮንትራት ምሽ ኣለኩም፣ ከምዚ እዚ ዝተፈላለዩ ኣሎ፣ ከምዚ ትፈልጥዎ ፕሪቫት ሌብንስቨርሲሸሩንግ፣ እዚ ላይፍ ኢንሹራንስ ወይ ቦንድስ ወይ ዝተፈላለየ ኮንትራት ምሽ ኣሎ፣ እቲኦም ባንክ ዝህቡኻ ዝሸጡልካ። ከምኡ ዘለኩም ከማን ሓደ ሓደ እንድሕር ጌርኩምለይ ብዛዕባኡ ክንዛረብ ንኽእል ኢና። እሱ ከማን ምዛ ኣርእስቲ ፅቡቕ ይካየድ እዩ። ኣብኡ ሕጂ እንድሕር ኣስተብሂልኩም ብዙሕ ወለድ ኣይትወሃቡን ኢኹም። እምበሺ መን እዩ ዝኸስብ? እቲ ኣብ ባንክ እያ ትኸስብ ካብ ከምኡ ፕሮዳክት። እሳ እያ ትሸጠልካ፣ እሳ ከዓ ብዓቢኡ ትኸስብ ማለት እዩ። ንዓኻ ግን ከምቲ ዝኸሰብካ እያ ትቆፅረካ። ተረዲኹምኒ? ሶ እዚ እዩ ከዓ እቲ ፀገም። ስለዚ ኣነ ሓቂ ሓየሽ እቲኦም ካብ መንግስቲ ትነብሩ ብዙሕ ኣይድግፎን እየ። ማለትስ ፅቡቅ ኣይኮነን ኣብኡ ክትገብርዎ ይትኽእሉ ዲኹም። ኤክስ ሓንሳብ፣ ሓውና፣ ከጥፋእካ እሞና ሓንሳብ እንታይ ደኣ እዩ እዚ ስእሊ? ኦኬ። ሶ እቲኦም ካብ መንግስቲ ትነብሩ ኣየዋፅኣኩምን እዮም። ኣሕዋተይ፣ ኣብኡ ክተዋፍሩ ኣብ ዝተፈላለየ ምኽንያት ገሊፀልኩም ኣለኹ። እቲ ሕጊ ከምኡ ይብል እንድዩ፣ ክሳብ 3,000 ንሓደ ቆልዓ ገለ ግን ኣይመስለንን። ድሓር ፀገም ከየምፃልኩም ብሓፂሩ ኣብቲ ቪድዮ ገሊፀዮ ኣለኹ። ብርከ ኣነ ሱቕ ኢለ እቲ ሕጊ ከምኡ ይብል እዩ። ሕጊ ከምኡ ስለ ዝብል ዝተሓን ኩላትኩም ካብ መንግስቲ ትነብሩ ዘለኹም ከማን ኣዋፍሩ ክብለኩም ምኽኣልኩ። ግን ድሓር ፀገም ስለ ከየምፃልኩም ዝፈራሕኹ እቲ ኣርእስቲ ከዓኒ እንድሕር ደሊኹም ትማሊ ደይ ገለ ቪድዮ ሰሪሐ ኣለኹ ኣብቲ ዩቲዩብ ረኣይዎ። ስለምንታይ ከም ዘይድግፉ ኣነ ድሓር ሰሓቦ ጉተቶ ከይመፃካ ካብ ኩሉ ከዓኒ ብዙሕ ስለ ዝውስኽ ምስቲ ግዜ እቲ ዝወሰኸሉ ከዓ ዓመት ዓመት ሽቶየርኤርክሌሩንግ ክትገብር ኣለካ። እሱኢታት ግን ኣብቲ ግሩፕ እንድሕር ኣለና፣ ኣብቲ ማስተር ክላስ እንድሕር ኣለና ብዝያዳ ክረዳእኩም እየ። ዝኾነ ቪድዮ ከማን ክሰርሕ ግን ዝያዳ ሕቶ እንድሕር ኣለኩም ወፃኢ ካብቲ ቪድዮ ክገልፀልኩም ይደሊ ማለት እዩ። እሺ፣ ኦንዳን ክስታይ ንገብር ማለት እዩ። ኦኬ፣ መርሓባ። እዚ ሓውና ሓንሳብ ክነግረኩም እዩ። እንድሕር ኣብ ቢንያም፣ ኦኬ፣ ሓንሳብ። ኣይ ሰላም ሰላም ኣጆና። ሰላም ሰለሙን ሓወይ። ሰላም ዲ? ኩሉ ሰላም ብኣኻ? ሰላም ሰላም ሰላም። ሶ ሰላም ናይ ብሓቂ ጽቡቅ ቴማ ኣኽሊዕልክ ዘለኺ ሕጂ። ኣቤት? ደስ ዝብል ኣርእስቲ ኢኻ ኣልዒልክ ዘለኺ። ኪያነ፣ ያ፣ እወ፣ እወ። ያ፣ ኣገዳሲኡ፣ ሰለሙን ሓወይ፣ ኣገዳሲኡ። ኣነ እንድሕር ዘይነገርኩኹም መን ክነግረኩም? ብእውነት፣ ማለተይ ስኒ ሰላሕ ኢለ ናተይ ጥራይ ከማን ክውድእ ምኽኣልኩ፣ ግን ኣገዳሲኡ፣ ብእውነት። እዚኣ ጽባሕ ንኮ ክትርድኣና እያ። ያ። ያ። ያ፣ ኣነ ከማን ጽቡቅ እየ ረኺበ ዘለኹ፣ ምክንያቱ እቲ ብፍላይ ከ ኣብዛ ሕጂ ቫይናክተን ድሕር ዝኾነ ሰብ ኢንቨስት ተገይሩ ኣብዛ ጎልድ ወደ ሲልቫ ያ። እንድሕር ገይሮም ብጣዕሚ እያ ተዋፅኦም ትኽእል እያ ዝብል እያ ኣነ ግምት ዘለኒ። ያ፣ ያ፣ ብራቮ። ድማ፣ ሕጂ ከዓ ኣክስዮን ኣለዎም። ክሳብ 24 እንድሕር ገንዘብ ዝኾነ ክሳይ ኣዋፊርካ ተዓቕምኻ ማለት እዩ። ኣክስዮን ኣለዎም። ህያብ ክትወሃብ ኢኻ። ግን ነቲ ህያብ ኢልካ ጥራይ ዘይኮነስ ብጠቕላላ የዋፅእ እዩ ብሓፂሩ። እንተ ትኽኢልኩም ግን ቅድሚ 24 ኣባ ቀስ ኢልኩም ረኣይዎ። ሕቶ ዘለኩም ቅርብቲ እያ። ሎሚ እንድሕር ዘይረኣኹሞ ካልእ መዓልቲ ሕቶኹም ክምልስ እየ። ሕጂ እዚአን ሎሚ ቅነ ብሓፂር ግዜ እንዳኣተኹ ዝኾነ ሕቶ ክምልሰልኩም ደስ ይብለኒ። ፐርከ ኣብ ቲክቶክ ዝበዝሐ